ካብ ስቱድዮ ዜና ኤሪ ቲቪ ዕዙዝ ሰላምታና ተቐበሉ። ፈነውና ኣብ ምክትታል ትርከቡ ክቡራትን ክቡራንን ከመይ ተምስዩ? ንሎሚ ቀዳም 6 ሕዳር ሰዓት 9 ምሸት ዝተዳለወ ዜና ውሽጥን ወጻእን ሒዝናልኩም ቀሪብና ኣሎና። ምክትታልኩም ብኽብሪ ዝዕድም ልዋም ተኽለ እየ። ፈለማ ኣርእስታቱ። ሎሚ ብዝተገብረ ምርመራታት 16 ዜጋታት ብኮሮና ቫይረስ ምልካፎም ክረጋገጽ እንከሎ፣ 17 ተፋንዮም። ኣብ ኣስመራ ንሓደ ዓመት ብዓውዲ ስነ ድምጺ ዝሰልጠኑ 22 መንእሰያት ተመሪቖም። ኣብ ዓሰብ ንማሕበራዊ መራኸቢታትን ጽልውኡን ዘብርህ ኣስተምህሮ ተዋሂቡ። ኣብ ከተማ ፍሪታውን ሰራልዮን ነዳዲ ኣብ ዝጸዓና ቦጣት ብዘጋጠመ ሓደጋ ባርዕ ልዕሊ 90 ሰባት ሞይቶም። ኣብ ከተማ ባቕዳድ ኣብ መንጎ ሰልፈኛታትን ሓይልታት ጸጥታን ብዝተወልዐ ግጭት ኣብ ህይወት ሰብ ጉድኣት ወሪዱ። ቻይና ሉዓላውነትን ግዝኣታዊ ሓድነትን ሶርያ ንምውሓስ ከም እትተሓጋገዝ ኣፍሊጣ። ናብ ዝርዝሩ ምስ እንሰግር፣ ፈለማ ሓበሬታ ካብ ሚኒስትሪ ጥዕና። ሎሚ ኣብ መወሸብን መመርመሪ ማእከላትን ዞባታት ደቡብ፣ ማእከልን ዓንሰባን ብዝተገብረ ናይ ላቦራቶሪ ምርመራታት፣ 16 ዜጋታት ብኮሮና ቫይረስ ምልካፎም ተረጋጊጹ ኣሎ። ንሳቶም ከኣ፣ 11 ካብ ዞባ ደቡብ፣ ማለት ሰለስተ ካብ ድባርዋ፣ ሰለስተ ካብ ዓዲ ዃላ፣ ክልተ ካብ መንደፈራ፣ ክልተ ካብ ደቀምሓረ፣ ሓደ ድማ ካብ ማይ ምነ፣ ኣርባዕተ ካብ ኣስመራ፣ ማለት ሰለስተ ካብ መመርመሪ ማእከላት፣ ሓደ ከኣ ካብ መወሸቢ ማእከል፣ ከምኡውን ሓደ ካብ መወሸቢ ማእከል ከረን ዞባ ዓንሰባ እዮም። እዚ ከምዚ ኢሉ እንከሎ፣ ኮሮና ቫይረስ ተረኺብዎም ኣብ ሆስፒታላት ተዓቒቦም ክንክን ክግበረሎም ዝጸንሑ 13 ካብ ዞባ ደቡብ፣ ሰለስተ ካብ ዞባ ማእከል፣ ሓደ ከኣ ካብ ዞባ ጋሽ ባርካ፣ ብጠቕላላ 17 ዜጋታት ሓውዮም ክፋነዉ እንከለዉ፣ ወዲ 80 ዓመት ካብ ዞባ ማእከል ድማ ብሞት ተፈልዩ። በዚ መሰረት፣ ጠቕላላ ቁጽሪ ብኮሮና ቫይረስ ዝተለኽፉ ዜጋታት ክሳብ ሎሚ 6943 በጺሑ ኣሎ። 6770 ካብዚኦም ሓውዮም ዝተፋነዉ፣ 46 ብሞት ዝተፈልዩ፣ 127 ድማ ገና ኣብ ሆስፒታላት ተዓቒቦም ዝርከቡ እዮም። ሚኒስትሪ ጥዕና፣ 6 ሕዳር 2021። ትካል ኦድዮ ቪዥዋል ኤርትራ ንሓደ ዓመት ኣብ ኣስመራ ብዓውዲ ስነ ድምጺ ዘሰልጠኖም 22 መንእሰያት ብ5 ሕዳር ኣመሪቖም። ዳይሬክተር ትካል ኦድዮ ቪዥዋል ኤርትራ ኣቶ ምስጉን ዘርኣይ ኣብ ዘስምዖ ቃል፣ ተመረቕቲ ካብ ዝተፈላለያ ሚኒስትሪታትን ካልኦት ኣካላትን ዝተዋጽኡ ምዃኖም ብምጥቃስ፣ ነቲ ምስ ስነ ፍልጠትን ቴክኖሎጂካዊ ምዕባለን ተሰንዩ ዝተዋህቦም ትምህርቲ ኣብ ባይታ ብኣድማዕነት ከም ዝሰርሕሉ ጽኑዕ እምነቱ ገሊጹ። ተመረቕቲ ብወገኖም፣ ንኣገዳስነት ናይቲ ብክልሰ ሓሳብን ግብርን ዝተዋህቦም ትምህርቲ ብምጥቃስ፣ ብግብራዊ ስራሕ ንምዕማቑን ናብ ካልኦት መዛንኦም ንምትሕልላፎን ዘለዎም ቅርቡነት ኣረጋጊጾም። ኣብ ንኡስ ዞባ ድባርዋ ኣብ ሃገራዊ መርመራ ሻምናይ ክፍሊ ዓመተ ትምህርቲ 2019-2020 ብሉጽ ነጥቢ ንዘመዝገቡ 23 ተማሃሮ ሽልማት ዔንደማሶ ተዓዲሉ። ብ5 ሕዳር ኣብ ዝተኻየደ ስነ ስርዓት፣ ሓላፊ ሃማመተኤ ኣብቲ ንኡስ ዞባ መንእሰይ ዳዊት መንግስተኣብ ኣብ ዘስምዖ ቃል፣ ብደረጃ ዞባ ደቡብ ንብሉጻት ተማሃሮ ዝዕደል ሽልማት ዔንደማሶ ኣብ 2014 ብ14 ተማሃሮ ከም እተጀመረ ብምጥቃስ፣ ኣብ ተማሃሮ ብዝፈጠሮ ቅዱስ ናይ ውድድር መንፈስ ድማ ቁጽሪ ተሸለምቲ ካብ ዓመት ናብ ዓመት ክብ እናበለ ከም ዝመጸ ሓቢሩ። መንእሰይ ዳዊት ኣስዒቡ፣ ጎኒ ጎኒ እቲ ንብሉጻት ተማሃሮ ዝግበር ምትብባዕ፣ ንመንእሰያት ሞያ ንምዕጣቕ ስልጠናታት ከም ዝወሃብ ብምሕባር፣ ናይቲ ስልጠና ተጠቀምቲ ዝኾኑ መንእሰያት ንዝቐሰምዎ ሞያ ብግብሪ ክሰርሕሉን ከዕምቕዎን ተላብዩ። ኣብ ንኡስ ዞባ ማይ ዓይኒ ብሃማመተኤ ዝተወደበ ኣብ ምሕደራ፣ መሪሕነትን ውዳበን ዘተኮረ ስልጠና ንመንእሰያት ተዋሂቡ። እቲ ካብ ዝተፈላለያ ኣካላት መንግስትን ሃገራውያን ማሕበራትን ዝተዋጽኡ 28 መንእሰያት ዝተዋህበ ናይ ክልተ ዓመታት ስልጠና፣ ኣምራት ምሕደራን መሪሕነትን፣ ኣገዳስነት ውርጹጽ ውዳበ ኣብ ኣድማዕነት፣ ኣተሓሕዛ ሰነዳት፣ ከምኡውን ተራ መሪሕነት ኣብ ኣፍራይነት ዘጠቓለለ ምንባሩ ሓላፊ ሃማመተኤ ኣብቲ ንኡስ ዞባ መንእሰይ ሳልሕ ዲኒ ገሊጹ። ራኢን ዕላማን እንተሃልዩ፣ ንኹሉ ሽግራት ክትብድሆ ቀሊል እዩ ዝበለ ኣመሓዳሪ ንኡስ ዞባ ማይ ዓይኒ ኣቶ ኣሕመድ ዑስማን ብወገኑ፣ መንእሰያት ዕላምኦምን ራኢኦምን ብግቡእ ኣነጺሮም ኣብ ስራሕን መሪሕነትን ውዳበን ክሕይሉ ኣዘኻኺሩ። ጨንፈር ሃማመተኤ ዞባ ደቡባዊ ቀይሕ ባሕሪ ዝወደቦ ኣብ እወታውን ኣሉታውን ጽልዋ ማሕበራዊ መራኸብታት ዘተኮረ ኣስተምህሮ ኣብ ከተማ ዓሰብ ተዋሂቡ። እቲ ኣብ ማሕበራዊ ሚድያ ንጡፍ ተሳትፎ ብዘለዎም ዜጋታት ዝተዋህበ ኣስተምህሮ፣ ብቐንዱ ብልጫታትን ሕጽረታትን ማሕበራዊ መራኸቢታት ዘብርህ ኮይኑ፣ ማዕረ ማዕረቲ ባህልኻን ጸጋታትካን ብቐሊሉ ክተላልየሉ እትኽእል መድረኻት ምዃኑ፣ ልምድን ባህልን ዝብርዝ፣ ስርቅን ሓሶትን ዘተባብዕ፣ ኣነዓዓቢ፣ ልዕሊ ኩሉ ድማ ግዜኻ ብኸንቱ ዘባኽን ትሕዝቶታት ስለ ዝዝርግሓሉ፣ ተጠቃምነቱ ልዑል ንቕሓት ከም ዝሓትት ገሊጹ። ሓላፊ ጨንፈር ሃማመተኤ ዞባ ደቡባዊ ቀይሕ ባሕሪ መንእሰይ ዑስማን ዓብዱልቃድር ኣብ ዘስምዖ ቃል፣ ማሕበራዊ ሚድያ ከም ክልተ ብልሒ ዘለዎ ሴፍ ምውሳዱ ከም ዝከኣል ብምጥቃስ፣ መንእሰያት ካብቲ ኣሉታዊ ጽልውኡ ነብሶም ብምሕያብ፣ ነቲ ብልጫታቱ ኣብ ረብሕኦም ከውዕልዎ ብንቕሓት ክዋስኡ ኣዘኻኺሩ። ድሕሪ እዛ ሓጻር መሰጋገሪት ሃገራዊ ዜና ሒዘ ክምለሰኩም እየ። ምሳና ጽንሑ። ናብ ዜና ወጻኢ ምስ ንሰግር፣ ኣብ ከተማ ፍሪታውን ሴራልዮን ትማሊ 5 ሕዳር ነዳዲ ኣብ ዝጸዓና ቦጣት ብዘጋጠመ ሓደጋ ባርዕ ልዕሊ 90 ሰባት ከም ዝሞቱ ተሓቢሩ። በቲ ኣብ ማእከላይ ሸነኽ እታ ከተማ ዘጋጠመ ሓደጋ ልዕሊ 100 ካልኦት ከም ዝቖሰሉ ማዕከናት ዜና ኣቃሊሐን። ንጠንቂ እቲ ሓደጋ ብዝምልከት ዝወጸ ወግዓዊ ሓበሬታ እኳ ዛጊት እንተዘየለ፣ ኣብ ሴራልዮን ተኸሲቱ ምስ ዘሎ ከቢድ ሕጽረት ነዳዲ፣ ካብተን ቦጣት ነዳዲ ንምዝማት ብዝተኻየደ ፈተነ ዘጋጠመ ክኸውን ከም ዝኽእል እዩ ዝሕበር ዘሎ። መንግስቲ ሴራልዮን ንስድራ ግዳያት ንምድጋፍ ስጉምቲ ከም ዝወስድ ኣፍሊጡ ኣሎ። ኣብ ዝተፈላለያ ሃገራት ኣፍሪቃ፣ ኣብ እዋን ምዝማት ቦጣት ነዳዲ ብዘጋጥም ሓደጋታት ባርዕ፣ ከቢድ ሰብኣዊ ክሳራ ክወርድ እዚ ናይ ፈለማ ከም ዘይኮነ ዝሕብሩ ጸብጻባት፣ ኣብ 2019 ኣብ ታንዛንያ 85 ሰባት፣ ኣብ 2018 ድማ ኣብ ዲሞክራሲያዊት ሪፓብሊክ ኮንጎ 50 ሰባት ህይወቶም ከም ዝሰኣኑ ጸብጻባት ይጠቕሱ። ትማሊ 5 ሕዳር ኣብ ከተማ ባቕዳድ ዒራቕ ኣብ መንጎ ንውጽኢት ምርጫ ኣባላት ባይቶ ዝቃወሙ ዝነበሩ ሰልፈኛታትን ንምብታኖም ዝተዋፈሩ ሓይልታት ጸጥታን ብዝተወልዐ ግጭት ኣባላት ጸጥታ ዝርከብዎም ሓያሎ ሰባት ኣደዳ ሞትን መቑሰልትን ከም ዝኾኑ ተሓቢሩ። ብዛዕባ ቁጽሪ ዝሞቱ ዝተዋህበ ወግዓዊ ሓበሬታ እኳ ዛጊት እንተዘየለ፣ 21 ሰልፈኛታትን ትሽዓተ ኣባላት ፖሊስን ከም ዝቖሰሉ ሰብ መዚ ጥዕና ከተማ ባቕዳድ ገሊጾም። ሓይልታት ጸጥታ ዘንብዕ ጋዝን ናይ ፕላስቲክ ጠያይትን ብምጥቃም ነቶም ሰልፈኛታት ንምብታን ከም ዝፈተኑ ዝሕብሩ ጸብጻባት፣ እቶም ሰልፈኛታት ብወገኖም ኣእማንን ተባራዕትን ብምድርባይ ናብቲ ዝበዝሐ ኣብያተ ጽሕፈት መንግስትን ዲፕሎማስያዊ ማእከላትን ዝርከቦም ክፋል ከተማ ባቕዳድ ክግስግሱ ከም ዝፈተኑ ኣረዲኦም። ቀዳማይ ሚኒስተር ሙስጠፋ ኣል-ኻዚሚ ነቲ ፍጻመ ዝምርምር ፍሉይ ኮሚተ ክቐውም ኣዚዙ ኣሎ። ብመሰረት ጸብጻባት፣ ደገፍተን ሰላማዊ ሰልፊ ዘካየዱ ፖለቲካውያን ሰልፍታት ምስ ኢራን ጥቡቕ ምትእስሳር ዘለወን ክኾና እንከለዋ፣ ካብ ዝውንንኦ ዝነበራ መናብር ባይቶ መብዛሕትኡ ዝኸሰራ እየን። ዝበዝሓ ካብዘን ፖለቲካውያን ሰልፍታት ወተሃደራዊ ክንፊ ዘለወን ብምዃነን፣ ዒራቕ ናብ ተወሳኺ ግጭት ከይትሽመም ከም ዘስግእ ምስታ ሃገር ቅርበት ዘለዎም ተንተንቲ ይገልጹ። ቻይና ሉዓላውነትን ግዝኣታዊ ሓድነትን ሶርያ ንምውሓስ እትገብሮ ምትሕግጋዝ ከም እተሐይሎ ኣፍሊጣ። ቻይና ነዚ ዝሓበረት፣ ፕሬዚደንት ሺ ጂንፒንግ ትማሊ 5 ሕዳር ምስ ፕሬዚደንት ሶርያ ባሻር ኣል-ኣሳድ ኣብ ዝገበሮ ናይ ቴሌፎን ዝርርብ እዩ። ሃገሩ ምስ ሶርያ ኩሉ መዳያዊ ዝምድናኣ ንምድንፋዕ ከም እትሰርሕ ዝሓበረ ፕሬዚደንት ፒንግ፣ ብሰንኪ ኲናት ዝዓነወ ትሕተ ቅርጺ ዳግም ንምህናጽ ደገፍ ከም እትገብር ኣረዲኡ። ፕሬዚደንት ፒንግ ብተወሳኺ፣ ቻይና ንሶርያ ኣብ ምግታእ ለበዳ ኮሮና ቫይረስ ክትሕግዛ ምዃና ኣብቲ ናይ ቴሌፎን ርክብ ሓቢሩ። ፕሬዚደንት ሶርያ ባሻር ኣል-ኣሳድ ብወገኑ፣ ሃገሩ ኩሉ መዳያዊ ዝምድና ምስ ቻይና ንምምዕባል ዘለዋ ቅሩብነት ኣረጋጊጹ። ቻይና ኣብ ሶርያ ንዝግበር ዘሎ ግዳማዊ ምትእትታው ብትሪ ክቃወማ ካብ ዝጸንሓ ሃገራት እያ። ፖሊስ ኡጋንዳ ምስቲ ኣብ ዝሓለፈ ወርሒ ጥቅምቲ ዝተኻየደ ሽበራዊ መጥቃዕቲ ብዝተኣሳሰር ዘካየዶ ስርሒታት ኣብ ከተማ ካምፓላ ብርክት ዝበለ ተተኮስቲ ከም ዝሓዘ ኣፍሊጡ። ብዘይካዚ ምስቲ ጉዳይ ብዝተሓሓዝ ሓደ ጥርጡር ከም እተቐትለን 48 ካልኦት ኣብ ትሕቲ ቀይዲ ኣትዮም ከም ዘለውን ኣዘዝቲ ፖሊስ እታ ሃገር ሓቢሮም። እቲ ተተኮስቲ ካበይ ካብ ዝተበገሰ ምዃኑ ንምንጻር ጽዑቕ መርመራ ይካየደሉ ከም ዘሎ እቶም ኣዘዝቲ ብተወሳኺ ገሊጾም ኣለዉ። መንግስቲ ኡጋንዳ ነቲ ናይ ዝሓለፈ ወርሒ መጥቃዕቲ ኣብ ዲሞክራሲያዊት ሪፓብሊክ ኮንጎ ተደጋጋሚ መጥቃዕቲ ዘካይድ ዘሎ ADF ዝተባህለ ዕጡቕ ጉጅለ ኣካይድዎ ክኸውን ከም ዝኽእል እዩ ዝወቅስ ዘሎ። እቲ ዕጡቕ ጉጅለ ቀንዲ ጸጥታዊ ስግኣት ናይቲ ከባቢ ኮይኑ ከም ዘሎ እዩ ዝሕበር። ኣብ ኣሜሪካ ኣብ ወርሒ መስከረም ናይዚ ዓመት እዚ መጠን ንግዳዊ ሕጽረታት ኣስታት 81 ቢልዮን ዶላር ከም ዝበጽሐ ስታቲስቲካዊ ጸብጻባት ሓቢሮም። ብመሰረት እቶም ጸብጻባት መጠን ሰደድ ኣስታት 207 ቢልዮን ዶላር፣ መጠን እታው ድማ ኣስታት 290 ቢልዮን ዶላር ከም ዝነበረ ተፈሊጡ። ኣብ ዝሓለፈ 10 ኣዋርሕ ናይ 2021 መጠን ንግዳዊ ሕጽረት ኣሜሪካ ልዕሊ 800 ቢልዮን ዶላር ክበጽሕ ከም ዝኽእል እዮም ክኢላታት ቁጠባ ግምታቶም ዝህቡ ዘለዉ። ለበዳ ኮሮና ቫይረስ ቀንዲ ጠንቂ ናይቲ ንግዳዊ ተርእዮ ምዃኑ እዮም ጸብጻባት ዝጠቕሱ። ብሰንኪ እቲ ለበዳ 25 ሚእታዊት ካብ ዜጋታት ኣሜሪካ ብዘይ ሽቕለት ተሪፎም ከም ዘለዉ ኣቐዲሙ ኣብ ዝወጸ ጸብጻባት ምጥቃሱ ይዝከር። ለበዳ ኮሮና ቫይረስ ብደረጃ ዓለም ኪኖቲ ዘውርዶ ዘሎ ሰብኣዊ ክሳራታት ከቢድ ቁጠባዊ ቅልውላው ኣስዒቡ ከም ዘሎ ይጥቀስ። ኣብ ከተማ ሂውስተን ሕቡራት መንግስታት ኣሜሪካ ኣብ ፌስቲቫል ሙዚቃዊ ምርኢት ብዘጋጠመ ጽቕጥቅጥ ብውሕዱ ሸሞንተ ሰባት ከም ዝሞቱ ተሓቢሩ። በቲ ብ5 ሕዳር ብዘጋጠመ ሓደጋ ሓያለ ህሱያት ዝርከብዎም ከም ዝቖሰሉ ዝገለጹ ሰብ መዚ ጥዕና ክፍለ ሃገር ቴክሳስ ቁጽሪ ምዉታት ክዛይድ ከም ዝኽእል ኣሚቶም ኣለዉ። ነቲ ጽቕጥቅጥ ዘበገሰ ምኽንያት ንምንጻር መርመራታት ከካይድ ከም ዝጀመረ ፖሊስ ከተማ ሂውስተን ኣፍሊጡ። ኣብቲ ፌስቲቫል ንምስታፍ ልዕሊ 50,000 ሰባት ከም ዝመጹ ዝጠቐሱ ኣዳለውቲ እቲ መደብ፣ ብዘጋጠመ ሓደጋን ዝወረደ ሰብኣዊ ክሳራን ዝተሰምዖም ሓዘን ብምግላጽ፣ እቲ ፌስቲቫል ከም እተቋረጸ ኣፍሊጦም ኣለዉ። ናይዚ ሰዓት ዜና ንምዝዛም ኣርእስታቱ ክንደግም። ሎሚ ብዝተገብረ መርመራታት 16 ዜጋታት ብኮሮና ምልካፎም ክረጋገጽ እንከሎ፣ 17 ተፋንዮም። ኣብ ኣስመራ ንሓደ ዓመት ብዓውዲ ስነ ድምጺ ዝሰልጠኑ 22 መንእሰያት ተመሪቖም። ኣብ ዓሰብ ንማሕበራዊ መራኸቢታትን ጽልውኡን ዘብርህ ኣስተምህሮ ተዋሂቡ። ኣብ ከተማ ፍሪታውን ሴራሊዮን ነዳዲ ኣብ ዝጸዓና ቦጣት ብዘጋጠመ ሓደጋ ባርዕ ልዕሊ 90 ሰባት ሞይቶም። ኣብ ከተማ ባቕዳድ ኣብ መንጎ ሰልፈኛታትን ሓይልታት ጸጥታን ብዝተወልዐ ግጭት ኣብ ህይወት ሰብ ጉድኣት ወሪዱ። ቻይና ሉዓላውነትን ግዝኣታዊ ሓድነትን ሶርያ ንምውሓስ ከም እትተሓጋገዝ ኣፍሊጣ። ንሎሚ ቀዳም 6 ሕዳር ዝተዳለወ ዜና ውሽጥን ወጻእን ኣብዚ ይዛዘም። ብሩኽ ምሸት።